ብድሕሪ ጨጉሪ ኣትሒዙ ነይሩ ቅድም። ወረ ሃሪፉ። የስ የስ የስ፣ ከመይ ኣለኹም ክቡራት ተዓዘብተይ? ሎማዓንቲ ከዓ ቲክቶክ ወይ ኣብ ሜድያ እንታይ የጋጥም ኣሎ ሎሚ? እንታይ የጋጥም ኣሎ ሎማዓንቲ? ያ፣ ከምኡ ኢና ክንርኢ ማለት እዩ። ብሓባር ምሳይ ኩኑ ማለት እስካብ መወዳእታ። ያ፣ ኣብዚ ዓለም እንታይ የጋጥም ኣሎ፣ ኣብ ሜድያ እንታይ የጋጥም ኣሎ ብሓባር ክንርኢ ኢና ማለት እዩ። ንኸይድ ናብታ ቪድዮ። ቅድሚ ጅማርና ግን ሓድሽ እንድሕር ተኾንኩም ኣብዛ ቻነል እዚኣ ሳብስክራይብ፣ ላይክ ወደን ሓውኩም ማለት እዩ። ከምዚታት ክትርእዩ ወይ ያ መጻኢ ዘሎ ንስኹም ትደልይዎም ክመጽእ ይኽእል እዩ። ሶ ያ መጻኢ ንክትርእዩ ንኸዓ ንኸይትስሕትዎ ማለት እዩ። ሳብስክራይብ ተገይርኩምለይ ደስ ምበለኒ ነይሩ ማለት እዩ። ያ ሎማዓንቲ እዚኣ እታ መደብና ቲክቶክ ወይ ሜድያ ማለት እዩ። ይብል ኣሎ። ካብ ኤርትራውያን ደቂ ኣንስትዮ ብፎሎወርስ ይኹን ብላይክ ዝሃብተማ ኣብ ቲክቶክና ማለት እዩ። ከቕርበልኩም እየ በብሓደ። ኣብ ቀዳማይ ደረጃ ሰሪዐያ ዘለኹ ኤልሳ እያ ትበሃል፣ ጓል ኩኒ። 408.3 ሚእቲ ሽሕ ፎሎወርስ ን 5.5 ሚልዮን ላይክስ ኣለዋ። ዋው። ኣብ ካልኣይ ደረጃ ሰሪዐያ ዘለኹ ድማ ሊድያ ጎይትኦም እያ ትበሃል፣ 406.7 ሚእቲ ሽሕ ክንዱስ ህዝቢ ኤርትራ ኣለዉ ሜን ኣብ ቲክቶክ፣ በዓል ኣብ ዩቱብ ዘይትኣትዉ እንታይ ገይርናኩም? ኣብ ዩቱብ ሳብስክራይብ ዘይትገብሩና ንዓና። ሓንጎልኩም በበይኑ ከም ንጽሕቲ። ክንዱዚ ኣብ ቲክቶክ ሲ ዋይ። ፎሎወርስን 1.6 ሚእቲ ሚልዮን ላይክስ ኣለዋ እዛ ጽብቕቲ ሓፍትና ማለት እዩ። ኣብ መወዳእታ ሰሪዐያ ዘለኹ ድማ ሜሪ ትበሃል ሽኮሪና ሓፍትና ዝኾነት እያ። 125.3 ሚእቲ ሽሕ ፎሎወርስ ን 1.4 ሚልዮን ላይክስ ኣለዋ። ብጣዕሚ ደስ ዝብል እዩ። ማራ ሃብታማት። ዮ ማን፣ ስዚን ማን፣ ኣነስ እንደይ ናፊቐ ኣለዎም እዩ ብእውነት። ናይ ሓቂ ነዊሕ ገይሩ እዩ ካብ ዝኸይድ፣ ግን ናፊቐዮም ማን። ፕሊዝ፣ ዝኾነ ነገር፣ I know ኢንተርቪው ገይሩ እዩ ገለመለ፣ ግን ማን፣ መዓስ ኢኻ ተውፅኦ እቲ ፊልም? እቲ ፊልም፣ I don't know፣ ፊልም ከውፅእ ክሰርሕ ኣለኹ ኢሉ እዩ ነይሩ። ሶ መዓስ እዩ? መዓስ እዩ? ፕሊዝ ኣርእና። ኣብ መዓልቲ ብዘይ ምግናን 9 ሰዓት ድቅስ እየ። ዮ። ጋባ ዓካ? መን ንምንታይ ተናፍቑና ኣለኹም? ኣነስ ናፊቐዮ ብእውነት። ጋባ ዓካት ንገሊኹም ኣይፈልጦን እየ ገሊኹም ትብሉ ዘለኹም። ኣነ ይፈልጦ እየ፣ መን። ይፈልጦ እየ። ይፈልጦ እየ። ዓካት ብፍላይ፣ ዳንግ። ያ፣ ኣነ እንደ ማይ ገይረ ኣጠልቀ ይበልዖ ነይረ። እንደ ንስኹም ትገብሮ ትኾንኩም እምበር፣ ኣነ ከምኡ ገብር። Bitch, you can fuck with my shit. What the heck? Bitch, you got me. Bitch, you got me. Bitch. እንታይ ይጋጥም ኣሎ? Wait, pause. What? Bitch, you got me. Bitch, you got me. Bitch. Fuck wrong with your ass, bitch? ዮ፣ ኣብርሃም ኣፈወርቂ ዲኻ? Oh, wow. ዋት? ብድሕሪ ጨጉሪ ነይሩ፣ ኣትሒዙ ነይሩ ቅድም? ዳንግ! 1992 እዩ ዝኸውን ዘሎ። ኦ፣ ዋው። ኦኬ። ኣቦኻ ከምዚ ገይሩ ኣብ መርዓኻ ከም ዝገብር፣ man, fuming። ናይ ብሓቂ እቲ ኩሉ ሜክኣፕ የውፅኦ ኣሎ መርዓ ሕጂ እዩ። ንሕና ኦሪጂናል ኣፍሪቃውያን ኢና፣ ናይ ኣፍሪቃ ኢና ክንገብር። ሜክኣፕ ናይዚ 2022 ኣይሰርሕን እዩ ምሳና። ዮው! If I told you this was only gonna hurt, if I warned you that the fire's gonna burn, would you walk in? Would you let me do it first? Do it all in the name. እዚ ብጣዕሚ ኢንስፒሬሽን፣ man። ናይ ብሓቂ ብእውነት ከምዚ ክብል ከሎ እዚ ሃፍታም፣ ሃፍታም፣ ሃፍታም እዩ። ዘይትፈልጦ ተኾንኩም፣ the best cooker ኢሉ ዝተሰለመ እዩ ማለት እዩ። ዋላ ንበዓል እቶም ፍሉጣት ተፃወቲ ኩዕሶ፣ ንበዓል ማኔ፣ ንበዓል ሜሲ ገለ መለ፣ እዚ ይሰርሓሎም ቶፕ፣ ቶፕ ማለት እዩ። ኣብ ቬኬሽን ክኸዱ ከለዉ ብፍላይ። ሶ፣ ከምዚ ክገብር ከሎ ንኽትሪኦ በቲ ሓደ ገጽ ከዓ ብጣዕሚ ንፉዕ። ብጣዕሚ። Go ahead, go ahead። ኣብዚ ዘሎ ርእይቶ ዲ ሓሳብ ዘለካ? ንሱ ዝሓሰቦ ወረ። ኦኬ። እወ፣ ጸንሓ ወይ ኣብዛ ዘረባ ክንዛረባ ጸንሕና፣ ጸኒሕና፣ ዓሌታዊ ሰብ ትኸውን ኣለኻ፣ ስፋታ ወዲ ሸርሙጣ። ያው፣ ያው፣ wait, wait። ንሱ ወረ ደልዩ፣ go ahead, go ahead ኢልዎ ብእንግሊሽ ከማን። Damn! Go ahead, go ahead። ኣብዚ ዘሎ ርእይቶ ዲ ሓሳብ ዘለካ? ናይ ወረ ሃሪፉ። እወ፣ ጸንሓ ወይ ኣብዛ ዘረባ ክንዛረባ ጸንሕና፣ ጸኒሕና፣ ዓሌታዊ ሰብ ትኸውን ኣለኻ፣ ስፋታ ወዲ ሸርሙጣ። Man, ኣጣቕሉ፣ man። Please፣ ኣጣቕሉ፣ man። ናይ ብሓቂ ንፉዕ፣ ናይ ብሓቂ፣ ናይ ብሓቂ ንፉዕ፣ man። Who was my mama fooling? እንጀራ እውን ግን። What the heck? እንታይ ትብሉ ንስኹም ሕጂ? What the heck ናይዚ ኤነርጂ? እ? Dang. Dang. Ooh, okay. I like ኤነርጂ ናቱ ኣለዎም፣ man። ገለ ዓይነት። ዝገርመኩም፣ ሰሪሕካ ጥራይ ኣይኮነን ዝሓልፍ ኣብዚ ግዜ፣ ዝሓስብካ እዩ። ኣድግን ገመልን ከማን ሰሪሐን ኣይሓለፈለንን። ስማርት ኩን። ከምቲ ኣብ ስራሕ ተጥፍኦ ግዜ፣ ስራሕ ኣብ ውሽጥኻ ድማ ኣማዕብል። ናትካ ዋጋ ኣኽብሮ። ዳያሞንድ፣ ወርቂ፣ ክቡር ክቡር ዝኾነ ኣልማዝ እኮ ክብሪ ስለ ዘለዎ እዩ ዝኽበር። ንስኻ ድማ ክብሪ ክህልወካ ተኾይኑ ብፈሳሕሳሕ፣ ብትዕቢት፣ ብገተርተር ኣይኮነን። ናትካ ቫልዩ፣ ናትካ ዓቕሚ፣ ናትካ ፍልጠት ኣዕብዮ። ብቓል ዘይኮነስ ብተግባር። ናይዚ man, I don't know man፣ መሬት ዘይወድቕ ቃል እዩ ዝዛረብ ብእውነት ናይ ብሓቂ። ከምኡ ዝበሃል I don't know man፣ ከምኡ ዝበሃል ስቕ ኢሎም እየ ዝዛረብ ዘለኹ ይቕሬታ። So ማለተይ ብጣዕሚ ዓብዪ ሰብ እዚ ብእውነት ናይ ብሓቂ። ከምዚ ኢሉ ክዛረብ ከሎ ሲ እንደ ኣነ መብዛሕትኡ ኣብ ቻነሉ እዩ man ብጣዕሚ ኢንስፓይሬሽናል፣ ብፍላይ ዓቢ ኮይኑ ኣብ ሜድያ ከምዚ ኢሉ ክዛረብ ከሎ ናቱ ግዜኡ ገለ መለስ ካልኣይ ግዜ ክዛረብ man፣ one in a million ኢኻ ክትረኽቦ ትኽእል። እዚ ክትረኽቦ ይትኽእል ኣብ ካልእ። እዚ ላይፍ ቼንጂንግ ሞቲቬሽናል እዩ ናይ ብሓቂ፣ ናይ ብሓቂ ብእውነት። እንደ ኣነ እንደ ኮንታክት ገብሮ ይሓስብ ኣለኹ። እንታይ ትብሉ ንስኹም? ብጣዕሚ ንፍዒ። I don't know፣ ነዚ ክሬዲት ክህልዎ ኣለዎ ብገለ ናይ ብሓቂ ንፍዕ። So yeah። ኣነ ተሓጒሰ ኣለኹ። ናይ ቀደም ደርፊ እያ እዚኣ። You know፣ ካብቲ ኳሊቲ እውን ክርዳእካ ክእል እዩ፣ ካብቲ ቪድዮ ኣመላልኣ፣ እቲ ኳሊቲ ናይቲ ቮይስ ገለ መለ፣ you know፣ ኣመላልኣ ማለት ብሓፂሩ ናይ ቀደም ከም ምዃኑ ይፈልጥ ኣለኹ። ተሓጒሰ። ግን man፣ ናይ ቀደም ከዓ ኮይኑስ፣ you know፣ ናይ ቀደም ደርፊ the best እዩ። You know፣ ሕጂ ክትረኽቦ ኣይትኽእልን እያ። So ሽዑ ክትወፅእ ከላ እዚኣ ሲ፣ I don't know man፣ ናይ ብሓቂ። Well፣ እዚኣ ነይራ ናይ ሎማዓንቲ ማለት እዩ። I hope ኩልኩም ኢንጆይ ገርኩማ and yeah፣ ፋሎው በሉኒ ንመጻኢ ክትርእዩኒ ንኸይትስሕትዎ ከምዚታት መደብ ማለት እዩ። Yeah, see you next time.